سلام سلام تخاتلتي كمل لهم كميك أنيهم بارين اللهم يحزلكم مزيز اللهم ناي كينوا شوكولات كيك حرج زي بلو جلوتين فري نفعلنا بطعم تمرزة شكر زي بلو بمعار ويكا بسيرب غيرنا نصرحه مالتي ምናልባት ተሸገር ነገር እንደሕራላ እቲ ኪንዋ ምስ መዘንክዎ እቲ ማይ ዓቐን 360 ግራም አሜን ሚሊ ሊትር ምስ ገበርኩ ኣብ ሓዊ ምስ ወሰድክዎ ክበስል ማለት እዩ ግን ተማይ ውድእ ምስ ኣበለ በቃ ያኽሎ ማለት እዩ ተማይ ነተማይና ክንርኢ ምስ ሰተዮ ምስ ወድኦ በቃ ናብ ካልእ ሸሓነ ገይረ የዝሕሎ ማለት እዩ በቃ እዚያ ጥራሓ ምናልባት በቪዲዮ በምርአይ ዘይትረዳእካ እንተላስ እዚያ ጥራሓ ካልእ ሚዛን ድሕሪ መዚናዮ ብጣዕሚ ቀሊል እዩ ሽኮ እዚ ዳያቤቲክ ኮሌስተሮል ንዘለና እዚያ ጥዕምቲ ኣይለ ግምት ኩሉ ሰብ ፈትና ተስፋ ገብር ብፍላይ ጥዕና ንዘይብልና በቃ ልስልስ ኮይኑስ ክራንች ከምዚ ከርሸም ዝብል እዩ ብጣዕሚ ጥዑም ፈትንዎ
ተኸታተልتي ኣብዝቕጽል ቪድዮ ስጋብ ንረኸብ ሰላም ያረኸበና ሰብስክራይብ ሼር ኮሜንት ምግባር ኣይትሕመቑ ኣብ ቀጻሊ ስጋብ ንረኸብ ሰላም ቀኒ ባይ